ኣቦይ ስብሓት ኣብ ቤት ፍርዲ ዝተዛረብዎም ሓደ ናይ ዓይኒ ምስክር መጋባእያ ቤት ፍርዲ ምዃኑ ዝገለጸ ሰብ ኣብ ፌስቡክ ዝጸሓፎም ኣቦይ ስብሓት ኣብ ቤት ፍርዲ ኣብ ዝቐረበሉ ግዜ ልክዕ ከም ሓደ ዕዋላ እናካላቦቱን እናዋረዱን ከም ዘእተውዎን ጸኒሖም ግና ምኽንያቱ ብዘይተፈልጠ ነቲ ኣብ ልዕሊኡ ዝገብርዎ ዝነበሩ ምውራድ ደው ከም ዘበልዎ ተዓዚበ ድንገት እንታይ ኮይኖም ነቲ ምውራድን ምዝንጣልን ከም ዘቀረጽዎ ኣብዚ ኣይጽሕፍን እየ ጸኒሖም ግና ኣቦይ ስብሓት ብእንግሊዝኛ ክዛረቡ ጀመሩ ቤት ፍርዲ ነቦይ ስብሓት ብኣምሓርኛ ክዛረብ እኳ እንተሓተተቶ ኣቦይ ስብሓት ብእንግሊዝኛ ገይሩ ኣምሓርኛ ከም ዘይክእልን ክዛረብ ከም ዘይደልን ተዛሪቡ ኣነ ኢደይ ክሳብ ዝእሰር ኢትዮጵያ እምበር ትግራይ ኢለ ኣይፈልጥን እየ ክዳንና ከይቀየርና ካብ ገዛናን ካብ ቤተሰብናን መንጢልኩም በረኻ ወሲድኩምና እምበር ካብ በረኻ ዝሓዝኩምሞ ወልሓደ የለን ኣነ ብግዜ ንእስነተይ ተቓሊሰ ሃገረይ ነፃ ኣውፅ እየ ሕድሪ ንመንእሰይ ወለዶ ኣረኪበ እየ ወይሉ ዳ ኮፍ ኢሉ ጥረ ስጋ ንዝበልዕ እምበር ኣነ ስብሓት ተኣሲረን ሞይተን ዘጨንቐኒ ኣይኮነን ብምባል ኣብ ውሽጢ ቤት ፍርዲ ንዝነበረ ሰብ ኩሉ ኣፉሃ ኣቢሉ ከም ዝሰምዖም ገይሮሞም ካልእ ስሙ ዘይፈለጥክዎ ብድሕሪ ኣቦይ ስብሓት ብእንግሊዝኛ ገይሩ ተመሳሳሊ ዘረባ ተዛሪቡ ንሕና ንትግራይ ኣይንኽሕድን ስለ ዝበልና እምበር እንተንደሊ ነርና ዓብ ስልጣን ሒዝና ኮፍ ምበልና ነርና ኢሉ ኣቦይ ስብሓት ኣብ ኢድ ጸላእትዮም እሞ ኸዓ ኣብዚ ዕድመ እዚ ከምዚ ምባሎም ዝተሰምዓኒ ሓበን ክገልጾ ኣይክእልን ኣቦይ ስብሓት ጅግና እዮም እንቋዕ ድማ ናትና ኮኑም